عدي عدي جانا عدي عدي جانا عدي عدي جانا عدي عدي جانا بعلمن يوم بطلمو بعلمن يوم بهادمو ናይ ኢሳያስ ዴሞክራሲ ንኤርትራ ካብ መግዛእትን ግፍዕን ኣገላጊሉ ሓራን ናፃን ዝገበረ ሓይሊ ወተሓደራዊ ግዝፍን ብድዕን ዘይኮነ ሓያል ንቑሕን ውፉይን ፖለቲካዊ ተሳታፍነት ህዝቢ ኤርትራ እዩ ሰፊሕ ተሳታፍነት ህዝቢ ኤርትራ ኣብ ሃገራዊ ጉዳይ ከዓ ብፍጥሪ ወይ ብሃንደበት ዝመፀ ዘይኮነ ኣብ ነዊሕ ኣዝዩ ዝተሓላለኸን ፅንኩርን ቃልሲ ተቢዑን ተቐጥቂጡን ዝወፀ እዩ ሕጂ ይኹን ንመጻኢ ዝምዕብልን ዝኹስኮስን ፖለቲካዊ ስርዓት ከዓ ካብ ባዶ ተበጊሱ ኣብ ህዋ ዝፍጠር ዘይኮነ መቐፀልታን ኣካልን ናይቲ ሕዱር ውርሻ እዩ ቅዋምና ከዓ ዝተለገሰልና ወይ ቀዲሕና ወይ ንዓዲ ሃገር ከነሕጉስ ምእንቲ ተቐሲብና እንቕበሎ መፅሓፍ ዘይኮነ ኣብ ውርሻና ዝቆመ ተረዲኡናን ረዲናን ዘማዕበልናዮ ሰነድ ልዑል ሕጊ ጥራይ ዘይኮነ ምልክት ክብርን ሓበንን እዩ ብኡ መጠን ከዓ ክጸንዕን ክኸብርን ግቡእ እዩ ብዙሕ ተማሂርናን ተመኩርናን ስለ ዘለና ንመጻኢ መንግስታዊ ስርዓት መርሓ ፖለቲካዊ ጎደና ዝቕይስ ቅዋም ምንዳፍ ክጅምር ምዃኑ ኣብዚ ኣጋጣሚ እዚ ከሕብር ይፈቱ ኣብ ናይ ዝሓለፈ ጽብል ናጽነት መደረኻ ቅዋም ምንዳፍ ክጅመር እዩ ኢልካ ነርካ እዚ ብልክዕ እንታይ ማለት እዩ ኣብ 1997 ዝጸደቐ ቅዋም እውን ከም ዘሎ ግምት እቲኻ ማለት እዩ ክሳብ ሕጂ ኸ እንታይ ዝተወስደ ስጉምቲ የለን ከምዚ ኢሎ ኩሉ ሰብ ስለዝፈልጦ ናይ ቀደም ቅዋም ነይሩ መይቱ ተስዩ ኣሎ ክብለካ ይደልን እየ ግን ኣብ ውሽጢ 15 ዓመታት ንህላዌና ንልኡላውነትና ንዕብየትና ንልምዓትና ከጋጥሙና ዝፀንሑ ውድኾታት ኣነ ከምዚኦም ኢለ ንመማኻነይ ከምሳ ኣይደልን እየ መይቱ እዩ ከይተኣወጀ ብግብሪ ኣብ ባይታ ከይኣወጅካ ድሞተ ሰነድ እዩ ብርግጽ እዚ ክልቲኡ ቃላት ካብ ሓደ ሰብ ይወፅዩ ሕልሚ ህዝቦም ዓንፂፆም ምእንተ ናጽነት ኣፍሪቃ ዝነውሐ ቃልሲ ንዘካየደ ህዝቦም ረጊፆም ምልካዊ ስርዓት ዘንገሱ ፈጣን ሕምባበ ንሃገሮም ንድሕሪት እናወንጨፉ ናይ ሕማቕ ደረጃታት ኩሉ ዘማልኡ ንሃይማኖተኛ ኣይገድፉ ፖለቲከኛ ንጋዜጠኛ ኣይገድፉ ምሁራት ንነጋዳይ ይኹን ተጋዳላይ ንሽማግለ ይኹን ንመንእሰይ ከይንሓፉ ዝኣስሩ ብዘይካ ስልጣን ፈታዊ ይኹን ዘመድ ዘይብሎም ፕሬዚደንት ኢሳያስ ኣፈወርቂ ኣብርሃ ከም መራሒ ሓደ ጉጅለ ቃልሲ ከም ምክትል ሰክረታሪ ህዝባዊ ግንባር ከም ዋና ጸሓፊ ህዝባዊ ግንባርን ፕሬዚደንት ኤርትራን ብምዃን ን56 ዓመታት ኣብ ፖለቲካ ኤርትራ መሪሕ ተራ ሒዞም ይርከቡ ኣታምበር ኣቱም ዘብል ተግባር ከም ዘይብሎም ዝቐርብ መከራከሪ ሓሳብ ኣብ ግምት ነእትዎ እኳ እንተኾነ ንዕድመ ሽመትን ስልጣንን ክብሪ ሂቡ ኣቱም ብምባል ብኽብሪ ዝፅውዕ ሕብረተሰብ ዘዕበየና ብምዃና ኣብዚ መደብ ብተግባሮም ዘይኮነ ብዕድሜኦምን ስልጣኖምን ገንቢትና ኣቱም ኢልና ክንፅውዖም ሓሪና ኣለና እዚ መፀውዒ ነቲ መንእሰይ እንከለዉ ዝተፈጸመ ዘመነ ኣፍላነት ኢሳያስ ኣይውክለን ብርግጽ ዘመነ መንግስቲ እዞም ፕሬዚደንት ገና ኣጻሊ ብምህላው ኣደራዕን ስቅያትን ህዝቢ ኤርትራ መኸተምቶ ቀሪቡ ኢልካ ክትንበ ከቢድ እዩ ብልጽግናን ዕቤትን ፍትሕን ዴሞክራሲን ኤርትራ ኣብ ትሕቲ ምዕደራ ፕሬዚደንት ኢሳያስን ንሶም ዝመርሖ ውድብን ዘይሕሰብ ይምሰል እምበር እታ ዘጸልመትዋ ሃገር ከም ኩሉን ምዛኖኣ ብሰላም ክትሓድር ሰሪሓ ክትብልጽግ ብፍትሒ ክትዳነ ብዴሞክራሲ ክትምራሕ ሓሊማን ጉዕዞ ጀሚራን ነይራ ንሎሚ ኣሽሓት ገጻት ተጻሒፉ ዘይሽፍኖ ግዛንታ ዘመነ ኢሳያስን ምረቱን ንምውጋዕ ኣይኮነን መንቀዲና ኣብ ክንድኡስ
ነቲ ካብ ኣእምሮ ህዝቢ ብፍላይ ድማ መንእሰያት እዚ ሃገር ክሕካኽ ዝድለ ዝተቆፅየ ጅማሮ ዲሞክራሲያዊት ኤርትራ ምድህሳስ እዩ። ብፍላይ ድማ ድሕሪ ረፈረንደም ዝነበሩ ምርኢታት ዝተቆልፈ ሕልምን ዝተኸስረ ዕድላትን ካብ ባሕሪ ብጭልፋ እናልዓልና ንዘለና ውሱን ናይ ኣየር ሰዓታት ምሳና ሓቢርኩም ክትከታተሉ ክንዕድም ከለና ንብላሽ ተባኽንዎ ግዜ ከም ዘይከውን ብምእማን እዩ። ኣዳላውን ኣቕረብን ዝበደብ ኣስመሮም ሃይደኤ ሰናይ ምክታል። እዚ ድምፂ ራድዮ ኤረና እዩ። ክልተ ለካቲት 2002 ኣብ ኤርትራ ካብ 1 ለካቲት 1994 ኣትሒዙ ን8 ዓመታት ከም ሓጋጋ ኣካል ኮይኑ ክሰርሕ ዝጸንሐ ሃገራዊ ባይቶ ተኣከበ። ኣብቲ ገለ ክፋሉ ብማዕከናት ዜና ዝተዘርግሐ ድሕሪ 18 ኣዋርሕ ዝተገበረ ኣኼባ እቶም ከም መስረቲ ህዝባዊ ግንባርን ዝለዓሉ ፖለቲካውያንን ወታደራውያንን መራሕቲ መንግስትን ዘቕጸሉ ሰባት ኣብ ቦታ ኣኼባ ይነበሩን። እቶም ባይቶ ነቲ ተጋቢኡ ዕድል ሃገር ክውስንን ጥሕሰት ሕጊ ብፕሬዝደንት ሃገረ ኤርትራ መግትእ ክገብርን ብወግዒ ናብኡን ናብ ኣካባቢኡ ኢሳያስን ጻውዒቶም ብምቕራቦም ጥራይ ዝተኣስሩ ኣባላቱ ካብ ሕጊ ወፃኢ ንምንታይ ተኣስሩ ናበይ ከኣበሉ ኢሉ ክሓትት ነቲ ብዕብለላ ሃገር ክመርሕ ጀሚሩ ዝነበረ ዲክታተር ክምክት ግን ኣይከኣለን። ብኣንጻሩ እቲ ሕጊ ከውፅእን ከኽብርን ብህዝቢ ዝተመርጸ ተቋም ምእሳር ኣባላቱ ቁኑዕ ምንባሩ ደጊፉ ልሳናቱ ዝነበራ ጋዜጣታትን ናይ ብሕቲ መራኸቢታትን ምዕፃወን ኣድኒቑ ሽራሕ ወያነ ዝብል መዝሙር ዘሚሩ ንፕሬዝደንት ኢሳያስ ሞጊሱ ተበተነ ክሳብ ለይቲ ሎሚ ን24 ዓመታት ደጊሙ ከም ዘይምለስ። ሕጂ ኣነስ እንታይ ክብደል ኣለኹ ዓባይ ሰዓት ዘላቶም ብዙሓት ኣለዉ ሕጂውን ኣብ ዝኾነ ኣብዚ 6 ዞባታት እሕዕ ዝብሉ ኣለውና እዚኣቶም ገና ዘይተዋሕጠሎም ኣኼባ ዘይግበረሎም ከምዚ ዘይግበረሎም ዝብሉ ብዙሓት እዮም። እዚ ወረቐት እዚ እንተረኣይዎ ዘየገድስ እንተዘይረኣይዎ ብዘየገድስ ግን እንተዝርእይዎ እሳቶም እውን ኣብ በቤት ፅሕፈቶም ኮፍ ኢሎም ንብዙሕ ሰብ ክፈናጭሉን ወዲ ዞባይ ወዲ ዓደይ ወዲ ሃገረይ እናበሉ ዝውዕሉ ሕጂ እውን ኣለዎ ኣይተሰኣኑን እዩ። ግን ሓንቲ ኣነ ከመስግና ዝደሊ እዞም ካብ መጀመርያ ግዜ ብንእስነት ዕድሜኩም ጀሚርኩም ክሳብ ክንሰብ ተኣኽሉ ካብ ዓቕሚ ሰብ ዝሓልፍ ዕድሜኩም ክሳዕ ትበፅሑ ነዚ ሃገር እዚኣ ጥራሕ ክትደፉ ክትለፍዑ ኣብ መናብራኩም ኣይኮነ ኣብ ዝኾነ ነገራት ኣይኮነን። እዚኦም ግን እዚ ኩሉ ንሕና ኣሚንናዮም ከለና ደቅና ክድርብ ናብራና ኩሉ ዝኾነ ሂወት ናትና ከማን እናሃብናዮም ከለና ከምዚ ገይሮም ንህዝቢ ብጣዕሚ ብጋዜጠኛታት ብጋዜጣ ይኹን ብደብዳቤታት ይኹን ኣብ ዝደለይዎ እናተጋየሹ ብጋሮም ይኹን ብደብዳቤ እናሰደዱ ብዙሕ ሰብ ወንጂሎም ብዙሕ ሰብ እውን ንሕና ናብቲ እዋን ነሳቶም ብጋዜጣ ዝፅሕፍሉ ዝነበሩ ኣኼባ ክግበር ከሎ ክንዛረብ ተደልየና ንፈውን የርና ነቲ ኣኼባ ዝገብረልና ካበያኖት ኮኑ ከውን ዝኸማና ኣና ዝመዝን ድዩ እንታይ እዩ እንዳበልና እቲ ህዝቢ ከምዚ ኮይኑ ነይሩ መርገፁ ጠፊእዎ ነይሩ። ግን እዛ ምቕያድ ምስ መፀት እቲ ክፉእ ዝገብርን ውሽጢ ፍልሖ ዝሰዲ ዝነበረውን ተኣሪሙ ኣሎ እሑቕ ግን ኣይገደፈን ኣሎ። እዘን ዝበሃላ ዘለዋ ወረቓቕቲ ሕጂ እውን ክንበባ ድወንቶም እሑቕ ድብሉ ክወፀሎም ኣለዎ ተዓኽቶም። ካልኣይ ኣብ ጉዳይ መኸተን ተንበርታኽነትን ሃገራዊ ባይቶ ኤርትራ ኣብ መበል 14 ኣኼብኡ ህዝቢ ኤርትራን ሓይልታት ምክልኻሉን ሃገርና ካብ ወራሪ ስርዓት ወያነ ንምድሓን ኣብ ታሪኻዊ መኸተ ኣብ ዝገጠመሉ እዋን ውሕዳት ኣባላት ሃገራዊ ባይቶ ኤርትራን ሰበስልጣን መንግስትን ዝነበሩ ሰባት ዝፈጸምዎ ንህዝቢ ዘጓሃየን ዘቕሓረን ኣብ ልዕሊ ሃገር ከቢድ ጉድኣት ዘውረደን ውሽጣዊ ፖለቲካዊ ተጻብኦ ሰፊሕ ዘተ ኣካይድሉ ሃገራዊ ባይቶ ነዚ ጉዳይ እዚ ብዝምልከት ብመንግስቲ ንዝቐረበ ብዙሕ ንሃገራዊ ድሕነት ተባሂሉ ዝተዓቀበን ንምሕፃር ተባሂሉ ዝተገድፈን ክድመሮ ዝኽእል ግን ከዓ ሰፊሕን ብሩህን ጸብጻብ ሰሚዑ እዚ ጸብጻብ እዚ ውሑዳት ኣብ ወተሃደራውን ካልእ ዓውድታትን ክብ ዝበለ ሓላፍነት ዝነበሮም ሰባት ኣብ ሳልሳይ ወራር ተሰዓሪ መርገፂ ከም ዝወሰዱ
ንጸላኢ ደው ንምባል ዓቕሚ ይብልናን ብዝብል ምኽኒት ሓላፍነት ሃገር ንኣሜሪካን ሕብራት ሃገራትን ከነረክብ ከም ዝኣመሙ ኣብቲ ናይ ግብግብ እዋን ሳዕቤኑ ጥፍኣት ሃገር ጥራይ ከም ዝኸውን ከይገደሶም ንፕሬዝደንት ንምውራድ ከም ዝተንቀሳቐሱ ንፕሬዝደንት እንተውሪድናዮ ኣምሳይኡ ወራርኩም ደው ከተብሉ ዲኹም ዝብል መልእኽቲ ብመንገዲ ኣሳልጥ ሰላም ናብ መራሕቲ ወያነ ብምምሕልላፍ ጸላኢ ወራሩ ከም ዝደፍኣሉ ከም ዝገበሩ ወራር ወያነ ምስተዓክተውን ልኡላውነትና ብሸራርፍ ናይ ጸላኢ ኩነት ክንቅበል ከም ዝተንቀሳቐሱ ንኣሳልጥ ሰላም ምስጢራትና ብምዝራውን ብዛዕባ ዓቕምናን ውሽጣዊ ፖለቲካዊ ኩነታትናን ብምግጋይን ኣብ መስርሕ ሰላም ዓብዪ ማህሰይቲ ከም ዘውረዱ ወራር ወያነ ብልዑል ጽንዓትን ብኽቡር መስዋዕትን ህዝቢ ኤርትራን ሓይልታት ምክልኻሉን ድሕሪ ምምካኑ ካብ ጌግኦም ኣብ ክንዲ ዝእረሙ ሕንከት መንብርካኾም ንምሽፋንን ዝተፈልፈ ፖለቲካዊ ህሩፍ ጥሙሖም ንምጭባጥን ብምህንዳድ ሃገርን ህዝብን ንኸገልግልሉ ዝተዋህቦም ስልጣንን ንሱ ዝኸፍተሎም ዕድላትን ዝህቦም መሳለጥያታትን ተጠቒሞም ንሃገርን ህዝብን ዝዝልትን ዘካፍእን ንጸላእን ተጻባእትን ዘመላኽዕ ምትእምማንን ፍናንን ህዝቢ ንምስባር ኣበርክትኡ ንምልማስ ዝሕልን ፕሮፓጋንዳን ስነ-ኣእምራዊ ኩናትን ከም ዘካየዱ ሓድነት ህዝቢ ኤርትራ ንምልሕላሕን ንሓድሕዱ ንምንቋትን ዘይሕጋውን ነውራንን ብሄራዊ ኣውራጃዊ ሃይማኖታውን ካልእ ወገናውን ምክፍፋል ከም ዘሳወሩ ምዱባት ኣባላት ሓይልታት ምክልኻልን ኣባላት ሃገራዊ ኣገልግሎትን ዕርብታቶም ክገድፉን ክእድሙን ኣካለ ስንኩላን ተመሃሮን ካልኦት ክፍልታት ሕብረተሰብን ናዕቢ ክጅምሩ ከላዕሉ ከም ዝፈተኑ ኤርትራ ኣብ ዓለም ክትንጸልን ስማ ክኸፍእን ህዝባ ሰብኣዊ ሓገዝን ልምዓታዊ ምትሕግጋዝን ንኸይረክብ ከም ዝተንቀሳቐሱን ይቕጽልዎ ከም ዘለውን ኣነፂሩ ኣብ ርእሲቲ ዝቐረበሉ ጸብጻብ ሃገራዊ ባይቶ ኣብ ዝሓለፈ ኣኼብኡ ዝነበረ ሃዋህውን ኣብ ልዕሊ ሃገር ዘቕርብዎ ዝነበሩ ክስታትን ኣፍራሲ ርእይቶታትን ብምዝካር ከምኡውን ናይ ዝሓለፈ ዓመት ምዕባሌታት መሰረት ብምግባር ኣብ ልዕሊ ሃገርን ህዝብን ብዝፈጸምዎ ከቢድ ደበንን ተንበርካኽነትን ክሕደትን ኮኒንዎም እዚ ዝፈጸምዎ ገበን ተንበርካኽነትን ክድዓትን ንነብሶም ካብ ሃገራዊ ባይቶ ከም ዘውፅኡ ኣረጋጊጹ መንግስቲ ኣብ ኣተሓሕዛ ናይዚ ጉዳይ ንዘርኣዮ ዓቕልን ነብስኻ ምግታእን መጉሱ መንግስቲ ነዚ ጉዳይ እዚ ግቡእ ኣተሓሕዛ ገይሩ ኣብ መዕለቢኡ ከብፅሖ ሓላፍነት ኣሰኪሙ እቲ ዝቐረበሉ ጸብጻብ ድማ ህዝቢ ምእንቲ ክፈልጦ ክዝርጋሕ ወሲኑ ኣብዚ ዝሓለፍናዮ መድረኽ ፈተነ ዝቐሰምናዮ ተመክሮ መሰረት ብምግባር ሃገራዊ ባይቶ ኤርትራ ንኹሉ ናይ ግዳም ተጻብኦታት ዝምክትን ዘፍሽልን ንሰላምን ክብረትን ራሕዋን ድማ መሰረት ዝኸውን ድልዳለን ስጥመትን ውሽጣዊ መሳርዕናን ቅንዕናን ናህርን ማዕዝናን ስለ ዝኾነ ኩሉ ንህዝቢ ኤርትራ ብብሄር ቋንቋ ኣውራጃን ሃይማኖትን መቃቂልካ ንምድኻም ንዝንዛሕ ሕንዝን ዝፍጸም ተግባራትን ብዘይንሕስያ ንምምካት ሰፊሕ ንቕሓታዊ ጎስጓስ ክካየድን ዘድሊ ዘበለ ሕጋዊ ስጉምታት ክውሰድን ወሲኑ ኤርትራ ኣብ 24 ግንቦት 1991 ደርጊ ብምስዓር ናጽነታ ድሕሪ ምጉንጻፋ ረፈረንደም ከተካይድ እኳ እንተተወሰነ ክሳብ ረፈረንደም ዘሎ 2 ዓመታት ካብቲ ኣብ ኢትዮጵያ ዝቆመ መሰጋገር መንግስቲ ተነጺላ ናይ ባዕላ መሰጋገር መንግስቲ ኣቁመት ኣብዚ እቲ ናጽነት መሪሕ ዝኣተወ ናይ ናጽነት ምንቅስቓስ ህዝባዊ ግንባር ሓርነት ኤርትራ ስልጣን መሰጋገር መንግስቲ ክጭብጥ እንከሎ ቅድሚ 4 ዓመታት ብሓውሲ ዕልዋ ስልጣን ዋና ጸሓፊ ውድብ ካብ ሮሞዳን መሐመድ ኑር ተቐበሉ ናይ ሽዑ መንእሰይ ኢሳያስ ከም መራሒ ጊዜያዊ መንግስቲ ብምዃን
ኣቦታ ስልጣን ተኾየጠ ካብ 23 ክሳብ 25 ግንቦት 1993 ኣብ ዝተኻየደ ረፈረንደም 95.5 ሚእታዊት ካብ ህዝቢ ኤርትራ ኣብ ታሪኹ ንፈለማ እዋን መጻኢ ዕድሉ ኣብ ናይ ውሳን ዴሞክራሲያዊ መስርሕ ክሳተፍ እንከሎ ካብዚ 99.8 ሚእታዊት ህዝቢ እወን ናጽነት ብምድማጽ ነቲ ብቓልሲ ዝመጸ ናጽነት ብዴሞክራሲያዊ ሕርያ ደሪዑ ኤርትራ ብወግዒ ከም ሃገር ናብ ዓለማዊ ማሕበረሰብ ክትጽምበር እንከላ እቲ መሰጋገር መንግስቲ ተባሂሉ ክጽዋዕ ጸንሐ መንግስቲ ኤርትራ ብመንገዲ ኣብ ግንቦት 1993 ዝወፀ ኣዋጅ ቁጥሪ 37 ሃገራዊ ባይቶ ኤርትራ ዝተሰምየ ሓጋግ ኣካል ቤት ምኽሪ መንግስቲ ኤርትራ ተባሂሉ ብጽዋዕ ፈጻሚ ኣካልን ፍርዳዊ ኣካል ኤርትራ ብዝብል ፍርዳዊ ኣካልን ናይ ሓጋጊ ፈራድን ፈጻምን ኣካላት ቆይሙ ስሙ ካብ መሰጋገር መንግስቲ ኤርትራ ናብ ጊዜያዊ መንግስቲ ኤርትራ ከም ዝቕየር ኣፍለጠ ጊዜያዊ መንግስቲ ዝተባህለሉ ምኽንያት ቋማዊ መንግስቲ ዝምስረት ዴሞክራሲያዊ ምርጫ ድሕሪ ምክያዱ ስለ ዝኾነ እዩ እውን ተባህለ ዕድመ ስልጣን መንግስቲ 4 ዓመታት ክቀውም ዝተባህለ ሃገራዊ ባይቶ 75 ኣባላት ካብ ማእከላይ ሽማግለ ህዝባዊ ግንባር ሓርነት ኤርትራ 75 ኣባላቱ ድማ ካብ ኣብ ውሽጥን ወፃእን ዝርከብ ህዝቢ ክምረጽ ካብ ዝብውዕሉ 11 ኣባላቱ ደቂ ኣንስትዮ 15 ኣባላቱ ኣብ ወፃእ ሃገር ካብ ዝነብሩ ኤርትራውያን ከጠቓልል እውን ተወሰነ ጉዳይ ሃገራዊ ምርጫ ን1997 ክካየድ ክበሃል እንከሎ ካብቶም ሃገራዊ ባይቶ ክቆሙ ዝተባህሉ ሰባት ህዝባዊ ግንባር 75 ኣባላት ካብ ሽማግለኡ ክመርጽ ዘኽእሎ መሰል ካበይ ረኸበ ዝብል ሕቶ ከይተመለሰ 10 ካብቶም ዝምረጹ ሲቪል እውን ባዕለይ ክረቋሕ ክብል ንዘቐመጦ እማመ ኣብቲ ብተስፋ ናጽነትን ብመብጻዕ ዴሞክራስን ህዝቢ ዓዊሩሉ ዝነበረ ዘመን ዘስተባህለሉ ውሕድ እዩ መሪሕነት ፕሬዚደንት ኢሳያስ ነዝሎም መሲልዎ ዘሎ እክህከ ይረአ ንህዝብን ዓለምን በቓላቱ ጠቢሩ ነበረ እሞ ህዝቢ መርገዚታት እቲ ፕሬዚደንትን ውድቡን ኣይተጠራጠረን ዓለም ኢሳያስ ዝተባህለ መስፍን ዴሞክራሲ መጺኡ እናበለት ከተጣቃዕ ተራእየት ኣብ 1994 እቲ ኣብ ናይ መጀመርያ ዓመታት ከም ውድብ ክቕጽል ከም ዘይደሊ ምሒሉ ክግዘት ዝኸረመ ህዝባዊ ግንባር ጉባኤ ኣካይደ ብምባል ስሙ ናብ ህግደፍ ቀየረ ሓድስ መሪሕነት ነምጽእ ዝብል ድርሰተ ፕሬዚደንት ኢሳያስ ብምንባብ ድማ ነባራት ኣባላቱ ካብ ውድባዊ ስልጣናት ገሊሉ ንፕሬዚደንት ክምእዘዙ ይኽእሉ እዮም ብዝተባህሉ ሓደሽ ኮራኹር ተተኪኡ ኣብ ናይ መንግስትነት ስልጣኑ ቀጸለ ኣብዚ ነባራት ኣባላት ይገለፉ ዝተባህለ ነቶም ብስምን ግድምናን ካብ ኢሳያስ ዝበልጥ ዝና ኣለዎም ዝበሃሉ ኣባላት ንምጽንጻል ነይሩ ይበሃል ብፍላይ ድማ ንዋና ጸሓፊ ህዝባዊ ግንባር ነበር ረመዳን መሐመድ ኑር ብርግጽ ምእላይ ናይ ረመዳን ካብቲ ውድብ ንብዙሓት ኣካቲዑ ንኸም ፎዚያ ሓሽም ዝኣመሰላ የዋሃድ ድማ ኣንቢዕ ምንባሩ ይዝንቶ ብድሕሪ እዚ እቲ ቆይሙ ዝተባህለ መንግስቲ ኤርትራ ምጥያት ተጋደልቲ ዝሰየሞ መደብ ከም ኣራብሽቶ ብድሕሪት ካብ ናይ ቴስዓኢሉ ክጅምር እንከሎ ወተሃደራት የፋኑ ኣለኹ እናበለ ካልእ ወተሃደራት ክምልምል ምቋም ሃገራዊ ኣገልግሎት ኣብ 1994 ኣወጀ ሽዑ ነቲ ዝግበር ዝነበረ ጊንጣ ኣሰራርሓ ከስተውዕሉ ሲትረፍ ዝጠርጠሩ ነይሮም እውን ክበሃል ኣይከኣልን መንግስቲ ኤርትራ ግን ዘቐመጦ ርትዓዊ ፖሊሲታት ኣይነበሮን ብዛዕባ ቁጠባ ክሕተት ሲንጋፖር ይጠቅስ ብዛዕባ ፖለቲካ ክበሃል እንከሎ ኣፍሪቃን ምዕራብን የጣቕስ ኣብ ትምኒትን ምውርዛይን ዝተፈራረኸ እምበር ብጭቡጥ ዝተታሕዘ ንገምጋምን ምቁጻርን ዝጥዕም ፖሊሲ ኣይነበሮን ኣብዚ ተጻዋርነት ናይ ተሓድሽ መንግስቲ ዝፍትን ክልተ ዝተፈላለዩ ኣጋጣሚታት ኣብ 1993 ተኸሲቱ ነበረ ትማልዕ 20 ግንቦት ተጋደልቲ ህዝባዊ ግንባር ሓርነት ኤርትራ ብምኽንያት ቀጻሊ ወጻዓታቶምን ወጻዓ ስድራ ቤታቶምን መንግስቲ ዛጊት ፍታሕ ስለ ዘይረኸበሉ ንሓዋሪ እውን ዘተኣማምን ተስፋ ስለ ዘይሃበ ቀጻሊ ኣድማታት ስለ ዝውዓለ መንግስታዊ ንጥፈታት ደስ ኢሉ ውዒሉ ገለ ካብቶም ስብከተ ናጽነት ህዝባዊ ግንባር ዛዕበዮም የዋሃት ተጋደልቲ ናጽነት ነናቶም መኪናን መሬትን ዓዲላ ተጣይሶም ገነት ትመስሎም እኳ ትንበር እምበር ንኽልተ ዓመታት ካብ ሰራዊት ከይተፋነዉ ደሞዝ ከይረኸቡ ጾር ስድራ ቤቶም ኮይኖም ንኽልተ ዓመታት ድሕሪ ምቕማጦምን ዝቕጽል 2 ዓመት ብመንግስቲ ዝግበረሎም ዝኾነ ይኹን ሓገዝ ከም ዘየለ ድሕሪ ምንካሩን ተጋዳላይ ዝብል ዝና ክጫኸዎም ብዘይምኽኣሉ ጀብጀብ ጨጉሪ ተፈቲጉ ንሲቪላዊ ናብራ ዝምልስ ባጤራ ብዘይምኽያሩ ኣንጻር ኢሳያስን መንግስቱን ኣደሙ ኣብቲ ሓያል ተቃውሞ ፕሬዚደንት ኢሳያስ ንማሕረዲ ጉዚ ከም እትቕረብ ሕርዶት ብተጋደልቲ ተኸብኪቦም ኣብ ስታድዮም ኣስመራ ተራእዩ ከም ልሙድ ንዓኹም ዘቐይም እንተኾይኑ ስልጣን እትረፈኒ እንኮስ ናብ ቤት ጽሕፈተይ ዳኣፋን እውን እምበር ዝኣዘዝኩምን ይፍጽም ክብል ተሰምዑ እቲ ኣማኒ ተቓላሳይ
ቃሎም ሰሚዑ ኣፋንዎም እሞ ኢሳያስ ድሕሪ ገለ መዓልታት ኣብ ቴሌቪዥን ተኸስቱ ወደብቲ ዝበልዎም ሕርያት ድሕሪ ምእሳሮም ድማ ከም ዝኽብሉ ተሰምዑ እዚ መግለፂ ነቲ ናይቲ ማሊ ዝተረኣየ ናዕቢ ናይ ተጋደልቲ እዩ እቲ ድሕሪ ዝመፅእ ሕቶ ኣብ ኣገባብ እዩ እቲ ኣገባብ ብመጀመርያ ዘይሕጋዊ ኣገባብ እዩ ብፍኑ ዝማዕበለ ናይ ሞብ ወይ ድማ ናይ ዕለቕልቕ ዓይነት መገዲ ዝሓዘ ኣርያፖርት ምዕፃው ካልኦት ትካላት ናይ መንግስቲ ምዕፃውን ምግዳድን ኣብ ልዕሊ ህዝቢ ዘየድልዩ ሕማቕ ጠባያት ምርኣይ ናይ ብሓቂ ዘሕንኽ ዘይሕጋዊ ተግባር እዩ ነይሩ ብግብሪ ኣብ ዝተኻየደ ረፈረንዱም ብናይ 99.8 ካብ 100 ድምፂ ናይ ህዝቢ መንነቱን ናቱ ስልጣንያን ዘረጋገፀ ህዝቢ ከምዚ ኣመሰለ ተርእዮ ክረኣየሉ ኣይምተገብአን ናይ ብሓቂ ዘሕንኽ ዘሕፍር ተግባር እዩ ነይሩ ካብ ኩሉ እቲ ዝኸፍአ ከዓ እቶም ነዚ ስራሕ እዚ ዝሰርሑ ሰባት ብሓላፍነት ክሕተትሉ ዘይክእሉ እቲ ዝገብርዎ ዝነበሩ ነገር እውን ፈልጢኦም ኢልካ ክዝረብ ኣይከኣልን ምክንያቱ ሳዕብየን ናይ ከምዚ ኣመሰለ ተግባር ኣብ ውሽጢ ሃገር ኣብ ልዕሊ ህዝቢ ዘኸትሎ ብዓለም ደረጃ ኣብ ዞባና ዘኸትሎ ሳዕብየናት ብግቡእ ንዝተባሃለ ሰብ ከምዚ ኣመሰለ ስጉምቲ ክወስድ ኣይምተገብአን እዚ ግን ሓደ ዕሸላዊ ኣገባብ ተሓዊስዎ ዘየድሊ ንስምዒት ናይ ተጋዳሊ እናረሳሰንካ እናመዝመዝካ ማእዝንካ ናበይ ምዃኑ ከይተፈልጠ ዝተፈጥረ ምህሳይ ስለ ዝኾነ ትዕንወት እውን ተፈፂሙ ስለ ዘሎ እዚ ተግባር እዚ ዘይሕጋውን ዘይቁኑዕን ንኽብሪ ሃገርን ህዝብን ዝትንክፍ ልዕሊ ኩሉ ከዓ ንኽብሪ ተጋደልቲ ዝትንክፍ ምዃኑ ክሳሓብ ዘይብሉ እዩ እቲ ካልእ ኣጋጣሚ ኣድማስ ስንኩላን ነበረ ግቡእ ሕክምናዊ ክንክን ዝተነፍጎምን ዓስቦም ዝሰኣኑን ስንኩላን እውን ብጊዜኦም ተቃውሞኦም ኣብ ማይ ሓባር ዝተባሃለ ማዓስከሮም ኮይኖም ኣስምዑ ማይ ሓባር ካብ ዓይንን እዝንን ህዝቢ ዝተገለለ ኢሉ ዝኣመነ መምሕዳር እዞም ፕሬዚደንት እቶም ምእንቲ ዝሃገር ደሞም ዝኸፈሉ ዜጋታት ኣብ ነፋሲት ክርስቲያኖ ኣዘዘ ነቲ ምርሻም ዘስፈጸመ መራሒ ናይ ሽዑ ግዜ ኣዛዚ ኮማንዶ ነበር ፍጹም ገብሪ ህይወት ወዲ መምህር እቶም ብዓረብያ ዝንቀሳቐሱ ስንኩላን ጉራዴ ሒዞም ምስ መፂኦም ኮማንዶ ኮይና ረሽናዮም ዝብል ስጊንጥራዊ ሓበሬታ ንሓለፍቱ ናይ ሽዑ ሚኒስተር ምክልኻል ነበር መስፍን ሓጎስን ዓሊ ሰይድ ዓብደላን ኣብርሃ ካሳን ሃበ ብርግጽ ኣብዚ ግዜ እዚ ተጋደልትን ሓለፍትን ህዝባዊ ግንባር ሕብሪ መራሒኦም ዝጠፍኦም ኣይነበረን ኣብቲ ዓሚቕ ባሕሪ ህዝቢ ኣትዮም ግን ተዋሕጡ ህዝቢ እውን ምስ ሓድሽ መራሒኡ ዝሓዞ ፍቕሪ ነቲ ዘጋጥሞ ዝነበረ ነቕዓት ኣስተብሂሉ ጽገና ክሓተሉ ሲትረፍ ርእይቶ ከዳምፅ ዘኽእል ዓቕሊ እውን ኣይነበሮን ፕሬዚደንት ኢሳያስ ብቐስታ ማሓውራት ናይቲ ቆይሙ ዝተባህለ ጊዜያዊ መንግስቲ ክበጣጥሱ ዘስግዎም ብቕዓትን ገዳይምን መራሕቲ ከጸልሙን ተረኣዩ ብእምነት ዝዓወረ ህዝቦም ግን ብጋህዲ ዝገብርዎ ክፍኦም ከሰብል ኣይከኣለን ኢሳያስ እውን ሰናፍ ኣይነበሩን ንድሓር ዘፍርስዎ ንዝፈልጡ ጠቋማት ንምህናፅ መደሩ ኮሚሽን ምርጫ ክዋቐር ንድፊ ቅዋም ፖለቲካውያን ሰልፍታት ፈቐዱ ዘመነ መንግስቶም ከብቃዓሉ ዝግባእ ግዜ ኣኽለ ኣብ 1993 ዘመነ ስልጣን መንግስቲ 4 ዓመት ይገደቡ ተባሂሉ ብሕጊ ተቐሚጡ ነበረ እሞ 1997 ንህግደፍን ኢሳያስን ኣበይ ኣሎ ምርጫ ክትብል ዝተኸስተት ዓመት መሰለት ፕሬዚደንት ኢሳያስ ግን ነዝሕልፍ ጥበብ ነይርዎም ብብዙሓት ብሰላም ክውዳእ ዝኽእል ዝነበረ ግጭት ዶብ ምስ ኢትዮጵያ ናብ ኩናት ከም ዝምራሕ ብምግባር ስልጣኖም ኣናዊሖም ንዝብል ገምጋም ክድርዕ ዝደለ ክመስል ፕሬዚደንት ኢሳያስ ኩናት ክጅመር ኣብ ሱዑድያ ደቂሰ ነይረ ክብሉ ዓሰርተታት ዓመታት ምስ ሓለፈ ምስ ኢትዮጵያ ጉደባይ ተዋጋእኩን ኢሎም ክምድሩ ይስምዑ እቲ ሽዑ ዝተኸፍለ ደምን መስዋዕትን ዋጋ ስልጣኖም ዓቂቡ እሞ ንዕኦም ክሳራ ኣይነበረን ስለዚ ድማ እዮም ከምዚ ዝብሉ ሎሚ ኣብዚ ሕጂ ዘለናዮ ግን ኣይከሰርናን ኣይጠፍኣናን ኣብ 1997ን ቅድሚኡን ካብ ዘጋጠሙ ተጠቀስቲ ፍጻመታት ምጽላቕ ቅዋምን ምእዋጅ ባጤራን ኣፋኒ ነይሩ ኤርትራ ክሳብ ዓመተ 1997 ብባጤራ ብር ትጥቀም ምንባራ ህዝቢ ሓድሽ ባጤራ ናቕፋ ከም ካልእ ኣካል ናጽነት ገይሩ ተቐበሎ እቶም ዝሓስቡ ግን ምቕያር ባጤራ ካብ ጉዳይ ናጽነት ንላዕሊ ጉዳይ ቁጠባ ምዃኑ ይርድእዎ ብምንባሮም እዛ ብርኩታ እምንላታ በሉ ብርግጽ እታ ብርኩታ እምና ኣይተሳእናን ኤርትራ ኣብ 1997 እቶም ቱ ሊደርስ ኢን ዋን ስቴት
ተባሂሉ ዝተነገረሎም መሪሕነታት ኢሳያስን መለስን ኣብ ዝወልዕዎ ኹናት ተጠብሰት። ኣብቲ ግዜ ሃገር ተወሪራ ዝተባሃለ ህዝቢ ክተት ክበሃል ናበይ ወፊ ክበሃል ከመይ ዘብል ዕድል ኣይነበሮን። ህዝቢ ከም ወትሩን ደቁ ኣሚኑ ናብ ኲናት ተሰለፈ። ብዛዕባ ስውእ ምልፍላፍ ደምን ዓጽምን ተኸስኪስ ኢልካ ንማንም ሰብ ከሰቅቕ ዝግባእ ጽውጽዋያት ምስማዕ ንቡር ኮነ። እቲ ኹናት ግን ካብ መንግስቲ ወጻኢ ዝሰርሓ ነፃ ናይ መራኸቢ ብዙሃን ወይ ናይ ፕረስ ተቋማት ፈጠረ። ብርግጽ ንሰን እውን ኩሉ ድሕሪ ሃገር ብምባል ኣብ ጎነቶም ፕሬዚደንትን ዝግበር ዝነበረ ኹናትን ቆይመን ዝሰበኻ። ኣብ ተመሳሳሊ እዋን ቋሚ ኤርትራ ብንድፊ ክጸድቕ ነበሮ። ዝቖመ ኮሚሽን ቋም ንድፍታቱ እናቕረበ ምስ ባይቶ ህዝብን ዲያስፖራን እናተኻትዐ ንመጻኢቲ ኤርትራ መበገሲ ዝኾን ንድፊ ንምድላው ተገሀ። ህዝቢ ተኣኪቡ ብዛዕባ ምሕደሪኡ ተመያየጠ። ምሁራት ሓሳቦም ገለጹ። ህፃናት ብመልክዕ ሓፈሻዊ ፍልጠት ብዛዕባ ቋም ክሓቱ ከም ግድረተ ፀሓይ ኣብ ተሓዳሽ ኤርትራ ብርሃንን ሰላምን ተፈራረቐ። ምህናፅ መጻኢ ብሓደ ኢድ፣ ኲናት ምስ ኢትዮጵያ ብኻልእ ኢድ ሒዙ ህዝቢ ቐጸለ። መንእሰይ ደሙ ኸፈለ። ኣዴታት ስልማትን ኣረከባ። መርዑት ዕማኾ በርበረ ዘጊነን ጸላእ ተመጺኡ በዚያየ ዓይኑ ዝደፍኖ ክብላ ተረኣያ። ኲናት ነናቱ ማእዝን ኣለዎ። ኣብ 3 ደረጃታት ተኸፋፊሉ ወገን ኤርትራ ወራር ተባሂሉ ዝግለጽ ወታደራዊ ረጽሚ ክካየድ እንከሎ ኣብ 2000 ዓመተ ምህረት እቲ ረጽሚ ብዝያዳ ንኤርትራ ዝኽስር እናኾነ ኸደ። ኣብ ሚኒስትርታትን ኣብያተ ጽሕፈታትን ክድርበዩ ዝተፈርዱ ሙሩያት ወታደራውያን መራሕቲ ህዝባዊ ግንባር ነቲ ሰራዊት ኤርትራ ዝወርዶ ዝነበረ ወታደራዊ ኽሳራታት ክጻወር ይከኣሉን። ባድመ ኣብ እትበሃል ኣብ ካርታ ክትርአ ብዘይትኽእል ቦታ ዝጀመረ ኹናት ናብ ኣስመራ ገጹ ምስ ቀንዐ ከም ተሰነይ ባረንቱ ሰናዓፈን ዝኣመሰለ ከተማታት ኣብ ኢድ ሰላም ምስ ወደቓ ወይለይ ኢሉ ነብሱ ዝሓትት መራሕ በዝሐ። ገለን መራሕቲ ብዝነበሮም ስልጣንን ጽልዋን ተጠቂሞም ነታ ዓናዊ ውሳነታት ፕሬዚደንት ሰጊሮም ሃገር ንምውሓዝ ሰዓሩ። ፕሬዚደንት ኢሳያስ ኣብቲ ግዜ ኣብ ሻምሩክ ክለብ ኮይኖም ክዘናግዑ ምስ ወግሐ ድማ ኣርኮላዊ ትእዛዛት ክህቡ ምኽራሞም ይንገር። ድሕሪ እቲ ኩሉ ናይ ፖለቲካን ውትድርናን ረስሚ ሃገረ ኤርትራ ንልዕላውነታ ብዘይሰክፍ መንገዲ መሬታዊ ሓድነታ ኣውሓሰት። ብርግጽ መን መሪሕዋ ኣብ ዘይፍለጥ ኲናት ምዕዋታ ብመራኸቢ ብዙሃን ተነግረ። ኣብ ውሽጢ ሓለፍቲ ትገዛእ ውድብን መንግስትን ግን ድሕሪ ኹናት ዘሎ ገምጋም ዝብል ዝዓበየ ኣርእስቲ ተቐሚጡ ነይሩ። ገምጋም ናይቲ ኹናትን ድሕሪኡ ዝሰዓበ ናይ 2001 ፖለቲካዊ ድራማታት ኤርትራን ኣብዚ መደብ ክሽፈን ኣይከኣለን። ብርግጽ መልዓሊ ርእስትና ንሱ ብምዃኑ ጥርዚ ተስፋ ዴሞክራስን ፍሽለቱን ንዝተረኣየለን መፋረቕ 2000 ዓመተ ምህረትን መወዳእታ 2001ን ኣጉሊሕና ንምርኣይ ኣብ ዝቕጽል መደብ ይረኽበና። ምሳኹም ዝጸናሕኩ ኣስመሮም ሃይደ እየ። ዝቕጽል መደባት ሬድዮ ኤረና ክትከታተሉ እናዓደምኩ ሰናዩ። عدي عدي جاكالو عدي عدي جاكالو عدي عدي جاكالو عدي عدي جاكالو بعلمن يم بطلومو بعلمن يم دهادومو عدي